ነበረ ነበረ። እንታይ ነበረ? እታ ንቕሕቲ ማንትለ። ሓደ እዋን ኣብ ጫካ ዝነብር ሓራባይን ብጣዕሚ ተናዳዳይን እናዞረ ዝቐትልን ኣንበሳ ነበረ። ኩሎም እንስሳታት ዘገዳም እውን ብጣዕሚ እዮም ዝፈርሕዎ። እቶም እንስሳታት እቲ ኣንበሳ ዝገብሮ ዝነበረ ሃድንን ምቕታል እንስሳትን ደው እንተበሉ ኢሎም ብምሕሳብ ናብኡ ከይዶም፣ ክቡር ኣንበሳ፣ ድሕሪ ሕጂ ባዕልና ምግብኻ ክነምጽኣልካ ኢና በልዎ። እዚ ድማ ገለ ገለ እቶም እንስሳታት ግዳይ እቲ ሞት ከም ዝኾኑ ርዱእ እዩ። እቲ ኣንበሳ ነዚ ሓሳብ ስለ ዝተቐበሎ ኣብቲ ጫካ ንኣዋርሕ ሰላም ሰፈነ። ሓደ መዓልቲ እቲ ናይ ምብላዕ ዕጫ ናብ ማንትለ በጽሐ እሞ፣ ንሳ ክትብላዕ ኢላ ናብ ኣንበሳ ቀረበት። እታ ንእሽቶ ማንትለ ብጣዕሚ ንቕሕቲ እያ። ናብቲ ኣንበሳ እናቐረበት ምስ መጸት፣ "ኦ ኣንበሳ፣ ሓግዘኒ በጃኻ፣ ካሊእ ኣንበሳ ክበልዐኒ ይፍትን ኣሎ" ኢላ ጨደረትን ዘለለትን። ኣስዒባ ድማ፣ "ኣነ ናትካ ድራር እየ ክኸውን ዝደሊ፣ ንኻሊእ ክኸውን ኣይደልን። ስለዚ ንዓ ነዚ ኣንበሳ ደው ኣብለለይ" በለት። እቲ ኣንበሳ እናጎዘመ ነቲ ማንትለ፣ "ንዓይ መን እዩ ምግበይ ክሓድገኒ ዝምኩር ዘሎ? ደፋር ኣንበሳ፣ ንዕ ውሰድኒ፣ ኣብቲ ሰራቒ ውሰድኒ" በለት። እታ ማንትለ ነቲ ኣንበሳ ኣብ ውሽጢ እቲ ጫካ ወሲዳ ኣብ ቅድሚ ሓደ ማይ ዘለዎ ጉድጓድ ደው ኣበለቶ። እቲ ኣንበሳ ኣብ ውሽጢ እቲ ማይ ነጸብራቕ መልክዑ ምስ ተዓዘበ፣ እቲ ንምግቡ ክሰርቕ ዝሓስብ ዘሎ ኣንበሳ እዚ ምዃኑ ተረዲኡ፣ ክቐትሎ ኢሉ ድማ ናብቲ ውሽጢ ማይ ዘሊሉ ኣተወ። ካብቲ ጉድጓድ ድማ ፈጺሙ ክወጽእ ኣይከኣለን። ኣብዛ ዕለት እዚኣ ኩሎም እንስሳታት ብሰላም ክነብሩ ጀመሩ። ንሱ እውን ናብዚ ጉድጓድ ኣትዩ ሞተ ይበሃል። እዚኣ እንተረሲዕኩም፣ ኣይትረስዑ። እዚኣ ተዘኪርኩም ከዓ ተስሚት ዘክርኩም።